ውድብ ብልጽግና ዘካይደ ጉባኤ ነቲ ውድብ ኣብ ዝቕጽሉ ዓመታት ንምምራሕ ፕረዚዳንትን ምክትል ፕረዚዳንትን እቲ ውድብ ኣብ ጉባኤተኛታት ኣምሪፁ እዩ። አንደኛው የብልጽግና ጉባኤ ፈርላማይ ጉባኤ ውድብ ብልጽግና በመሰረት ስርዓትን ደንብን ፕሬዚዳንትን ምክትል ፕሬዚዳንትን ብቐጥታን ብተሳተፍቲ ጉባኤ ክምረፅ እዩ ብዝብል ኣካይዳ ቀዳማይ ሚኒስትር ዶክተር ኣብይ ኣሕመድ 1486 ድምፂ ብምርካብ ፕሬዚዳንት እቲ ውድብ ብምዃን ተሓርም ኣለዉ። ቀዳማይ ሚኒስትር ኣብይ ኣሕመድ ኣብ ፈለማይ ጉባኤ ውድብ ብልጽግና ፕረዚዳንት ኮይኖም ብምሕራም ንኣባላት እቲ ጉባኤ ምስጋንኦም ኣቕሪቦም። ኢትዮጵያዊ ኮይነ ሁላችሁን በታማኝነት ኢትዮጵያዊ ኮይነ ንኩልኹም ከየዳለኹም ከገልግል ምእንታን ግዜን ኩነታትን ናብዝን ናብትን ከይወሰደኒ ብሕያውነት ትግሃትን ንህዝበይ ከገልግል ስለ ዝደሊ ከይጸለየኩምለይ ስለ ዘይኸውን ጸልዩለይ ተኣኸኺብናም ዕቤት ኢትዮጵያ ምትንርኢ ዝሓቱ ሓላፍነት ዝለዕሊ ዝኸውን ንዝኸበረ ጉባኤ ርግጸኛ ኮይነ ብዓርሶምነት ዝገልጸልኩም እንድሕር ተደሚርኩም ኢትዮጵያ ክትምዕብል እያ እንድሕር ተደሚርኩም ኢትዮጵያ ክትምዕብል እያ ዝበሉ እቶም ቀዳማይ ሚኒስተር ከም ሽማ ዓባይ ዝኾነት ኢትዮጵያ ንምህናፅ ኣባላት እቲ ውድብን ተሳተፍቲ እቲ ጉባኤን ሓገዝ ክገብሩ ፃውዒት ኣመሓላሊፎም። መጀመርያ ኢትዮጵያን ቀጥለን ደሞ ብኣፍሪካ መጀመርሳም ኢትዮጵያም ቀጺልና ድማ ኣፍሪካም ከም ሽማን ክብራን ዝኾነት ኢትዮጵያ ንምንባር ታሪክ ዝሃበልና ምዕድል ክንጥቀም ከካብ ዝኽኣልኩምሞ ዓቕምኹም ብዝፈቐደ መጠን ክትሕግዙና ብዜናታትኩም ስራሕን ፃዕርን ዝልወጥ ነገር ስለ ዘየለ ክትሕግዙናን ድምፂ መሃብ ጥራይ ዘይኮነስ ብፍልጠት ብጉልበት ትተሓጊዝና ዕውት ስራሕ ሰሪሕና ኣብ ዝቕፅል ጉባኤ ከም ንረክብ ተስፋ ገብር ስለዝሓገዝኩምና ኣዚናና ነመስግን። ምክትል ፕረዚዳንት እቲ ውድብ ኮይኖም ዝተሓረዩ ኣይተደ መቀመኮነን ብግዲኦም እዚ ዓብዪ ጉባኤን ዝሃበና ዕድል ምስጋና የቕርብ ዝበሉ እንትኸውን እቲ ውድብ ዝሃቦም ሓላፍነት ምስ መሳርሕቶም ብምዃኖም ንዕብየት ሃገርን ሰላምን ብሓባር ከም ዝሰርሑ ኣፍሊጦም። የ ታላቅ ጉባኤ ለሁላችንም ለሰጠን እዚ ዓብዪ ጉባኤ ንዝሃበና ዕድል ብወገነይ ኣዝየ እየ ዘምስግን። ብተግባር ዓብዪ ብዝደመቐ ጉዕዞም ብመንገዲ ኣደምን ኣዳምን ብምግልጋል መሰረቱ መሪሕነት እዩ እሞ ንህዝብና ንምግልጋል ድልዋት ምዃንና ክዛረብ ይደሊ። ዝተውሃበና ሓደራ ንምውፃእ ለይትን ቀትርን ክንሰርሕ ኢና። ፃዕርና ንምዕዋት ኩልኹም ኣብ ጎንና ኮይንኩም ክትሕግዝና ንፅውዕ ዝበል ድማ ምክትል ፕረዚዳንት ውድብ ብልጽግና ኮይኖም ዝተሓረዩ ኣይተ ኣደም ፈራህ እዮም። የተሰጠንን ታላቅ ኣደራ ዝተውሃበናም ዓብዪ ሓደራ ንምውፃእ ለይትን ቀትርን ከምዝሰርሕ ብምርጋጽ ኣብ ቀጻሊ ግዴና ንምውፃእ ኣብ ንገብሮ ፃዕሪ ኣብ ጎንና ኮይንኩም ኣድላይ ሓገዝ ክትገብሩልናም ሓደራ ምባል ይደሊ የመስግን። ብተሳተፍቲ እቲ ጉባኤ ዶክተር ኣብይ ኣሕመድ 1480 ፕረዚዳንት እቲ ውድብ ኣይተ ኣደም ፈራሕ 1330 ድምፂ ብምርካብ ከምኡ እውን ኣይተ ደመቀ መኮነን 970 ድምፂ ብምርካብ ምክትል ፕረዚዳንት እቲ ውድብ ኮይኖም ተሓርዮም እዮም።